ዝኽብሪ ሰላምታ ናይ ብፃሕኹም ክቡራት ተኸታተልቲ ትግራይ ሆራይዘን እዋናዊ ዜናታትን ሓደሽቲ ምዕባለታትን ሒዝናልኩም ቀሪብና ኣለና። ንምክትታልኩም ብክብሪ ንዕድም። ሓደሽትን እዋናዊ ዜናታትን ንምርካብ ድማ ንትግራይ ሆራይዘን ሳብስክራይብ፣ ላይክ፣ ሸር ክትገብሩ ንዕድመኩም። ሰናይ ምክትታል። ናብ ዝሓዝናዮም ዓበይቲ ርእሶ ጉዳያት ክንቕፅል ኢና። ምሳና ሰዓቡ ልዕሊ 100 ተጋሩ ተቐቲሎም ኣብ ዝቐረበ እዋን ኣብ ትግራይ ምምሕዳር ወረዳ ቆላ ተንቤን ዝተዘርግሐ ፀብፃብ ከም ዘመላኽት እንተኮይኑ ብስንኪ ዝተቐበሩን ከይተፈንጀሩ ኣብ መሬት ዝሰረፉን ኣፅዋራት ልዕሊ 100 ሰባት ሂወቶምን ኣካሎምን ስኢኖም ኣሎም። ንቢቢሲ ርኢቱ ዝሃበ ኣመሓዳርታ ወረዳ ኣቶ ተኽላይ ተስፋይ ኣብቲ ከባቢ ተፈንጀርቲ ዘይተዛርኣሉ ክፋል ዳርጋ የለን ኢሎም፣ ኣንጻር ሰራዊት ትግራይ ሓቢሮም ዝወፈሩ ሰራዊት ኢትዮጵያ፣ ሰራዊት ኤርትራን ዕጡቃት ኣምሓራን ናብ ኩሉ ከባቢታት ወረዳ ቆላ ተንቤን ከም ዝኣተውን ነዊሕ ከም ዝፀንሑን ዝተዛረበ ተመሓዳሪም ነሲዕቡ ዝተቐበሩ ይኹን ከይተፈንጀሩ ዝተገደፉ ቀለልትን ከበድትን ኣፅዋራት ኣዝዮም ብዙሓት ምዃኖም ገሊፆም። ኣብ ኩለን ጣብያታት ብዝበሃል ደረጃም ዘይተፈንጀሩ ነተውክቲ ተቐቢሮም ኣብ ልዕሊ መሬት ኣሎም። ፀላእቲ ካብቲ ከባቢ ድሕሪ ምውፆም ኣብታ ወረዳም 112 ሰላማዮም ሰባት ኣካሎምን ሂወቶም ስኢኖም እቶም ዝመቱ 8 እዮም ኢሎም። ኣብ መንበሪ ኣባይቲ መሬት ሕርሻን ካልእ ቦታታትን ዝተዘርኡ እቶም ነተውክቲ ብነበርቲ ብፍላይ ድማ ብቆልዑ ከምኡውን ብእንስሳታት ኣብ ዝተተንክፍሉ እዋን እዮም እናተፈንጀሩ ሓደጋ ዘብፅሑ ዘሎም። ቆልዑ ብዘይፍላጥ ከም መፃወቲ ክጥቀምሎም ከለዉ ዓበይቲ ድማ ነቲ ሓፂን ፈልዮም ንምውፃእ ወይ ንገለ ክፋል ናይቲ ፍንጃር ከም ናይ ገዛ መገልገሊ መሳርሒ ከዳልዎ ኣብ ዝፍትንሉ ስለ ዝፍንጀር መንቀል ሞትን ምጉዳል ኣካልን ኮይኑሎም። ኣብ ዝቕረባ እውን ኣብታ ጣብያ ንነዊሕ ክልተ መናእሰይ ቁምቡላ ረኪቦም ምስነኻኽቦም ስለ ዝተፈንጀረም ሂወቶም ሲኖም፣ ሓንቲ ቆልዓ ድማ ኣብ ገዛ እናተፃወተትን ከላ እዝተንክፈቶ ነታዊ ተፈንጅሩ ኣካላዊ ጎዲላ ናብ ሆስፒታል ዓይደር ሪፈር ተባሂላም ኣብኡ ትርከብ ዝብል ኣመሓዳሪ ወረዳ ቆላ ተንቤን ኣቶ ተኽላይ ኣብ ዝተፈላለያ ጣብያታት ዝነብር ህዝብታ ወረዳም ከቢድ ሓደጋ ከም ዘፀላለዎ ንቢቢሲ ተዛሪበሎም። ቁምላ ዘይተዘርኣሉ መሬት ትግራይ የለን፣ ብስንክቶም ዝተቐብሩ ይኹኑም ኣብ ልዕሊ መሬት ዝተዘረበዩ ቀለልትን ከበትን ተፈንጀርቲም ደበና ሓደጋ ዘንፀላለዋ ከባቢታት ትግራይ ብዙሓት እዮም። ምክንያቱ እቲ ንክልተ ዓመታት ዝተካየደ ደማዊ ኩናት ንዝተፈላለዩ ሓይልታት ዝሳተፈን ናብ ሰፊሕ ከባቢታት ዝተዘርግሐን እዩ ነይሮም። ኣብ እዋን እቲ ኩናት ናይ ውሽጥን ደገን ሓይልታት ኣዝዩ ገዚፍ ጥምረት ስለ ዝፈጠሮም ሰፊሕ ኩናት እዩ ተካይዶም። ስለዚ ኣብ ኩሉ ከባቢታት ትግራይ ካብ ጥይት ጀሚሩ ዝተፈንጀረን ዘይተፈንጀረን ከቢድ ቁምብላታት መፍርተሎም ይብል ኣብ ቢሮ ሰላም ፀጥታን ትግራይ ሓላፊ ክፍሊ መሃንዲስ ኮሎኔል ገብረ ሚካኤል ሓጎስም። በዚ ምክንያት ኣብ ኩሉ ከባቢታት እቲ ክልል ዘሎ ህዝቢ ኣብ ሓደጋ ውድቕ ከም ዝርከብ ገሊጸሎት ኮሎኔል። እቶም ነተውክትን ጠያይትን ኣብ ኣብያት ትምህርቲ፣ መሬት ሕርሻ፣ ህዝቢ ዝእከበሎም ቦታታት፣ ዲፖታትን ውግእ ዝተካየደሎም ከባቢታትን ብበዝሒ ተዘሪኦም ኣለዉ ኢሎም። ብዙሓት ቦታታት ትግራይ ብዘይተተኮሱ ነተውክቲ ኣብ ሓደጋ ኣትሎም። ብፍላይ ካብ በምረቦት ተመዛቢሉ ዝፀንሐ ህዝቢም ናብ ከባቢኡ ኣብ ዝምለሰሉ እዋን ንሓደጋ ተቓላዓይ ክኾኑ እዮም። ስለዚ ሰፊሕ ስራሕ የድልዩ ኢሎም። በቶም ከይተፈንጀሩ ከይምኾንን ንህዝቢ ኣብ ዝነብረሎም ከባቢታት ዝተገደፉ ቀለልትን ከበትን ኣፅዋራት ኣብ ልዕሊ ህዝቢ ዝበፅሐ ጉድኣት ብዝምልከትም ካብ ቢቢሲ ሕቶ ዝቀረበሉ ኮሎኔል ገብረ ሚካኤል ካብ ነዊሕ እዋን ጀሚሩ ኣብ ዝተፈላለዩ ከባቢታት እትክልል ሓደጋታት ከጋጥም ከም ዝፀንሕ ብምሕባር ሰፊሕ መፅናዕቲ ምካያድ ከድልየና ኢሎም። ብፍላይ ኣብ ዞባ ምብራቅ ከባቢ ስንቃጣም፣ የጭላ፣ ቆላ ተንቤን ዞባታት ማእኸልን ምዕራብን ሓደጋት የጋጥሙ እዮም። እቶም ዓይነታት ነተውክቲ ከም መዳፍዕም ሞርታራትን ነፈርቲ ዘጠቃልን እዩ። ኣብ ሰብን እንስሳን ጉድኣት የብፅሕሉ ድማ ኢሎም። ኣብ ቆላ ተንቤን ንኩሎም ሓይልታት ዝሳተፈ ሰፊሕን ፅዕፅዑን ኩናት ከም ዝተካየደ ዘዘኻኽረ ማሓዳርታ ወረዳ ኣቶ ተኽላይም ነቲ ልዕሊ ዓቕን ተዘሪኡ ዝተረፈ ካብ ቀሊል ክሳብ ከቢድ ተፈንጀርቲም ናይ ምውጋድ ዓቕሚ የብልናን፣ ግን ዘሻቅል ኩነታት እዩ ዘሎ ኢሎም። ሕብረተሰብ ግንዛበ ክሕዝን ንነብሱ ክሕሉን ኣስተምህሮ ምሃብ ከም ሓደ ኣማራፂ ይስርሓሉ ምህላው ብምሕባር ድማ ኣብዚ ከባቢ ነታጉ ያሎ ዝብል ጥቆማ ነበርቲ ክበፅሖም ከሎም ናብኡ ኣይትቕረቡ ክሳብ ዝለዓል ተጠንቀቁም ዝብል ማዕዳ ካብ ምሃብ ወፃኢ ከይዶም ከልዕልዎ ወይ ከም ክንዎ ዝኽእሉ ዓቕሚ ከም ዘይብሎም ኣረድዮሎም። ብውስን መልክዑ ግን ቀሊል ዓይነት ነታጉ እንተኮይኑ ኣብዚ ከባቢ ንዘለዉ ኣባላት ሓይልታት ትግራይ ሓበሬታ ሂብና ከልዕሉልና ንገብር ኢና ኢሉም። ኣብ ኩለን ጣብያታት ስለ ዘሎ ግን ካብ ዓቕምና ንላዓል እዩ፣ መሳርሒ እውን የለን እዩ ክብል ተዛሪበሎም። ኩናት ደው ኢሉ ስምምዕ ሰላም ካብ ዝፍፀም ንድሓር ነቶም ዝተቐብሩን ዘይተቐብሩን ንሕዳጋት ኩናት ምርኣይ ወይ ምምካን ኣገዳሲ ከም ዝኾነም ብምእማን ናብ ስራሕ ከም ዝኣቶም ንቢቢሲ ርእቱ ዝሃበ ቢሮ ሰላም ፀጥታን ትግራይም ሓላፊ ክፍሊ ምህንድስና ኮሎኔል ገብረ ሚካኤል ሓጎስም። እቲ ቀዳም ንዝተዋሃበ ግን ኣብያት ትምህርቲ ክፀሪ ናይ ምግባር ስራሕ ከም ዝኾነ ኣረድዮሎም። ኣብ መጋቢት 2015 ዓ ም ትምህርቲ ቅድሚ ምጅማሩ ኣብተን ግዜዊ ምምሕዳር ትግራይ ዝተቋፀረን ከባቢታት ዝርከበ ኣብያት ትምህርቲም ካብ ተፈንጀርቲ ክፀርያ ተገይሩ ኣዝዩ ብዙሕ ነተውክቲ እዩ ኣብተን ኣብያት ትምህርቲ ተረኪቡ ኢሎም። እቲ ኣብ ኣብያት ትምህርቲ ዝነበረ ነተውክቲ ናይ ምፅራይ ስራሓት ምስ ገበርቲ ሰናይ ብምትሕባር ዝተሰርሐ ኮይኖም ልዕሊ 9,000 ኣብያት ትምህርቲ ንምፅራግ ተወጢኖም ኣብ ኩለን ፈተሻ ብምክያድ ፀርየን ትምህርቲ እውን ተጀሚሩ
ጀሚሩ ኢሎም ነቶም ተፈንጀርቲ ናይ ምርኣይ ምምካን ስራሕ ብዓቅሚ ግዜያዊ ክልላዊ መንግስቲ ዝግበር ፃዕርታት ዘሎ እኳ እንትኾነ ብመንፀር ስፍሓቱን ዓይነቱን ግን ክንዲቲ ዝግባእ ይስርሓሉ ዝበሃል ከምዘይኮነ እዩ ትዛረቡ ኣብ ኩሉ ከባቢታት ትግራይ ካብታ ዝነእሰት ጥኢት ክሳብ ቁምላታት ነፈርቲ እዩ ዘሎ ኣብ መቕለ እኳ ነፈርቲ ኣብ ዝተፈላለዩ ቦታታት ዝደርበይኦ ተፈንጃሪ ገሊኡ ዝተተኮሰ ገሊኡ ዘይተተኮሰ እዮም ዝወፅን ዘይወፅን ኣሎም ሕዚ እውን ነውፀ ኢና ዘለና ከምዚኦም ዝበሉ ኣብ ካልኦት ከባቢታት እውን ኣለዉ ክብል ኮሎኔል ገብረ ሚካኤል ገሊጹ ኣሎ ህዝብና ኣብ ገዝኡን ሕርሹን ብዘሎነ ተወቅቲ እንታይ ይበፅሖ ከም ዘሎ ንሪኦ ኢና ዘለና ስለዚ ክስርሓሉ ዝግባእ ጉዳይ ገለ ገበር ስናይ እውን መፂኦም ብውልቆም ክሰርሑ ይፍትን እዮም እዚ ግን መንግስቲ ፌደራል ከማእኽሎን ተሓባቢርካ ክስራሕን እዩ ዘሎ ኢሎም ኣስዒቡ ብወገና ሕፅረት ሰብ ሙያ የብልናን እቲ ቐንዲ ፀገም ሕፅረት ፋይናንስን መሳርሕን እዮም ብዓቕሚ መንግስቲ ክልል ጥራይ ስራሕ ኣይኮነን ዓለምለኸ ማሕበረሰብ እውን ቆላሕታ እንተዝገብረሉም ክብል ነቲ ዘሎ ሕፅረት ኣረድዩሎም እዞም ኣብ ልዕሊ ሰላማውያን ነበርቲ ክሳብ ምስኣን ሂወት ዝበፅሕ ሓደጋ ዘስዕቡ ዘለዉ ተፈንጀርቲም ናይ ምርኣይን ምምካን ንስራሕ ክሳብ ዝካየድ ግን ኩሉ ክፋል ሕብረተሰብ ብፍላይ ሓረሶት ዘካየድዎ ዘለዉ ኩሉ ንጥፈታት ብጥንቃቐ ክኸውን ኣተሓሳሲበሎም ፕሬዚደንት ጌታቸው ረዳ ኣብ ከተማ ናይሮቢ መደረ ኣስሚዕሎም ኣብ ሃገረ ኬንያ ዋና ከተማ ናይሮቢ ኣብ ውዛዓት ሓበሬታትን ግደ ማሕበራዊ ሚድያን ዘድሃበ ህጉራዊ ጉባኤ ሰብ ሞያ ሚድያታትን ተሳሊጡሎም ኣብቲ ሶሻል ሚድያ ሚስኢንፎርሜሽን ኤንድ ዲስኢንፎርሜሽን ኢን ታይምስ ኦፍ ኮንፍሊክት ኤንድ ሲቪል ኣንሬስት ሃው ቱ ስተይ ኢን ኮንትሮል ኤንድ ኣቺቭ ፒስ ብፍላይ ኣብ ጉዳይ ጀኖሳይድ ትግራይ ዝነበሩ ኣበርክቶም መሰረት ብምግባር ፕሬዚደንት ጌታቸው ረዳ ገለፃ ገይረሎ ትግራይ ሄራልድ ከም ዝፀብፀበቶም ኣብቲ ጉባኤ መራሕቲ ሚድያት ኣፍሪቃ ተረኺቡ ገለፃ ዝገበረ ፕሬዚደንት ጌታቸው ማሕበራዊ ሚድያታት ውዙዓት ሓበሬታት ብምልቃቕ ዘብፅሕዎ ሓደጋ ከቢድ ምዃኑ ኣብ ልዕሊ ትግራይ ዝተካየደ ዘመተ ሚድያታትን ዝተፈፀመ ገብረን ጀኖሳይድን ከም ኣብነት ተቐሚጡ እዮም ኣብ ልዕሊ ህዝቢ ትግራይ ዝተፈፀመ ፅንተታዊ ኩናትን ግደ ሚድያን ኣምልኪቱ ኣብ ዘቕረቦ መበገስ ሓሳብ ድማ ተዛትየምሉ እዮም ተሳተፍቲ ብሚድያ ኣቢሉ ብዝተዘነዝሑን ዝተዛብዑን ግጉያት ሓበሬታ ኣንስዒቡ ድማ ኣብ ልዕሊ ህዝቢ ትግራይ ዝተፈፀመ ተግባራት ጀኖሳይድ ኩናትን ግደ ሚድያን ድማ ከም ኣብነት ጠቂሶ ልዕሉ እዮም ፕሬዚደንት ጌታቸው ብፍላይ ድማ ቅድመን ኣብ እዋን እቲ ኩነታት ኣብ ሚድያ ዝውዝዑ ዝተዛብዑ ግጉያትን ሓበሬታት ኣብ ዝተፈፀመ ፅንተት ዝነበሮም ግደም ብስፍሓት መብሪ ሂቡ እዩ ትግራይ ሄራልድ ከም ዝፀብፀበ ጠንቲ ኮይኖም ከምኡ ድማ ውዕሊ ሰላም ፕሪቶርያን ዘላቐ ሰላም ኣብ ምርግጋፅን ክግበር ኣብ ዝግበኦም ጉዳያት ሰፊሕ መበገሲ መመያጥ ነጥቢ ዘቕረበ ፕሬዚደንት ጌታቸው ግደ ሚድያ ኣብ ዳግሚ ህንፀት ሰላምን ክፃወቶ ዝግባእ ግደ ድማ ኣብሪህ እዮም ኣብቲ ኣብ ከተማ ናይሮቢ ዝተካየደ ጉባኤ መራሕቲ ሚድያን ፍልጥቲ ትግራዊቲ ጋዜጠኛ ሚሚ ስብሓቱም ናይ ሂወት ዘመን ተዓዋቲት ሽልማት ጋዜጠኛት ኮይና እያ ጋዜጠኛ ሚሚ ስብሓቱ ኣብ ቪኦኤ ንብርክት ዝበሉ ዓመታት ዘገልግለት ኮይና ኣብ ኢትዮጵያ ኣዲስ ኣበባውን ዛሚ ኤፍኤም ዝተባሃለ ሬድዮ ጣብያ ብምጥያሽ ብዙሓት ስራሓትን ማሕበራዊ ፖለቲካውን ቁጠባውን ኣተሓስባ ዜጋታት ኣብ ምህናፅ ናይ በዓላ ኣበርክቶ ገይራ እያ ኣብ ልዕሊ ትግራይ ጆኖሳይዳል ኩናት እንትእወጅ ድማ ሓራ ዝተባሃለ መርበብ ብምጥያሽ እናተቃለሰት መፅያ እቲ ኣብ ከተማ ናይሮቢ ዝተበርከተላ ናይ ሂወት ዘመን ብልፅቲ ተዓዋቲ ሽልማት ጋዜጠኝነት ድማ ንጀጋኑ ደቂ ኣንስትዮ ትግራይ መንእስያት ህፃናትን ኣያታትን ትግራይ ይኹነለይ ኢላላ ኣብቲ ጉባኤ ልዕሊ 300 ካብ ዝተፈላለዩ ሃገራት ዝተወከሉ ኣመራርሓ ሚድያታትን ተወከልቲ መንግስትታትን ምሁራትን ተዓውዲ ዝተረኸብሉ እዮም መንግስቲ ኢትዮጵያ ንኣሜሪካ ዘቕረቦ ኣዘራራቢ ምሕፅንታ ኣምባሳደር ኣሜሪካ ኣብ ኢትዮጵያ ናብ ፌደራል ፖሊስ ከይዱ ምስ ኮሚሽነር ፖሊስ ፌደራል ተራኺቡ ኣብ ዝዘራረበሉ እዋን እዮም ኣሜሪካ ሰላም ኢትዮጵያ ዝህውኹ ኣብቲ ሃገር ዝቕመጡ ተደለይቲ ኣሕሊፋ ብምሃብ ምትሕባር ንክትገብር ድማ ኮሚሽነር ደመላሽ ገብረ ሚካኤል ሓቲቶም እቲ ኮሚሽነር ነቲ ኣሜሪካዊ ኣምባሳደር ኤርቪን ጆዜ ማሲንጋም ተቐቢሉ ብምዝራብ ክልቲኣው ዘተካይዶም እዮም ፖሊስ ፌደራል ኢትዮጵያ ምስ ቢሮ ምርመራ ፌደራል ኣሜሪካ ወይ ድማ ኤፍቢኣይ ዘለዎ ርክብ ብዝበለፀ ንምጥንኻር እቶም ኣምባሳደር ግድኡ ክፃወት እቲ ኮሚሽነር ጀነራል ፃውዒ ተቕሪብ እዮም ኣሜሪካ ብፍላይ ሰላም ኢትዮጵያ ዝህቡ ኣብቲ ሃገር ዝቕመጡ ተደለይቲ ኣሕሊፋ ብምሃብ ምትሕባር ንክትገብር ሓቲት እዮም ኣምባሳደር ኤርቪን ማሲንጋ ብግድኡ ብመንግስቲ ኣሜሪካ ዝድለዩ ገበነኛት ፖሊስ ፌደራል ኢትዮጵያ ኣሕሊፉ ብምሃብ ንዘበርክቶ ኣስተዋፅኦ ኣመስጊኖም ሃገሩ ንፖሊስ ፌደራል ኢትዮጵያ ተማሳል ደገፍ ንክትገብር ግድኡ ከም ዝገብር ምዝራቡ ድማ ፖሊስ ፌደራል ኢትዮጵያ ገሊፁና ክትብል ኤፍቢሲኢ ፀብፂባ እያ ኤምባሲ ኣሜሪካ ኣብ ዘርግሖ ሓበሬታ ግን ኣምባሳደር ኤርቪን ማሲንጋ ምስ ኮሚሽነር ደመላሽ ገብረ ሚካኤል ኣብ ዝገብሮ ዘተም
ኣብ ጉዳይ ምኽባር ሕግን ስርዓትን ብኣንጻር ህዝባዊ ረብሓን ሕግን ዘለዎ ጉዳያት ተመኻኺሮም ኢለሎም ይኹን እምበር ንመንግስታት ዝነቕፉ ዜጋ ዝተፈላለየ ሃገራት ውሕሳት ኮይኖም ዝነብሩሉ ሃገር ኣሜሪካ እቶም ውሕስነትን ዕቑባን እትህቦም ስባር ድማ ካብ ሽብርተኝነት ገበናት ኩናትን ካልኦት ገበናትን ናጻብ ብዛዕባ ምዃኖም ግቡእ ምርመራ ገይራ ከም እትቕበል እዩ ሕጊ እቲ ሃገር እውን ዘገድድም እንትኾነ ግና ኣብ ልዕሊ መንግስታት ነቐፌታ ዘቕርቡን ዝቃወሙን ሰባት ግን ንዝኾነት ሃገር ኣሕሊፋ ከም ዘይትህብ ዝፍለጥ እዮም ሓይልታት ፀጥታ መንግስቲ ኢትዮጵያ ኣብ ትግራይ ንዝተፈፀመ ጆኖሳይድን ኣብ ካልኦት ከባቢታት ሃገርን ዝፍፁም ጥሕሰት ሰብኣብ መስላት ይፍፁምን ይኽሰሱን ኣብ ዘለውሉ ኩነታት ገበነኛት ወይ ድማ ዝደልዮም ሰባት ኣሜሪካ ኣሕሊፍ ክሃብኒ ምስ ዝብል ዝሰምዖ ክረክብ ከቢድ እዮም ሻዕብያ ኣብ ልዕሊ ምስተጋሩ ዝሰርሑ ስነ ጥበበኛት ኤርትራ ስጉምቲ ከም ዝወሰድ ተሓንየሎም ብሚኒስትሪ ዜና መንግስቲ ኤርትራ ኣጀንዳታት ተቐሪፁላ እትነጥፍ ናሽናል ኢንተረስት ዝተባሃለት መርበብም እቶም ምስተጋሩ ስነ ጥበበኛታት ብሓባር ዝሰርሑ ኤርትራውያን ስነ ጥበበኛታት ኣደብ ግበሩ ክትብል ኣጠንቂቓላ እቲ ድማ ብፍላይ ናይ ሙዚቃ ስነ ጥበበኛታት ብግጥሚ ዜማን ምውሃድን ከምኡውን ስራሕቲ ሞያዊ ልውውጥ ዝገብሩን ዘሎም ናይ ትግራይን ኤርትራን ፅዑን ተፈጠርቲ ስራሕቲ ኣብ ዝፈርዩሉ ዘለዉ ትግርኛ ኣብ ምዕባልን ተሃድሶ ርክብ ኣብ ክልተ ሃገራት ትኽል ኢሉ ዘሎ ትግርኛ ተዛራብን ሓደ መንነት ዘለዎ ህዝብን ሕውነቱ ክጠናኸር ደፊኦም ዝመፁ ዘለው ናይ ጥበብ ስራሕቲ ንስርዓት ህግደፍ ድቃስ ከም ዝኽለዎ ብግልፂ መፅዮሎም ብፍላይ ስርዓት ኤርትራ ኣብ ልዕሊ ትግራይ ጆኖሳይድ ፈፂሙ ኣብ ዘለሉ እዋን ኤርትራዊ ዝብል መንነት ንምህናፅ ፀሓይ ተዓርበሉ ዘሎ እዋን ብምዃኖም ተጋሩን ኤርትራውያን ስነ ጥበበኛታት ንክልትኡ ሓደ መንነት ዘለዎ ህዝቢ ባህሉን ቋንቁን መንነቱን ዘማዕብሉ ስርዓት ጥበብ ብስርዓት ህግደፍ ከቢድ ድንጋፀዮም ፈጢሮም ዝርከቡ ብግልፂ ድማ ኣብ ልዕሊ እቶም ኤርትራውያን ስጉምቲ ከም ዝወስድ እዩ ስርዓት ህግደፍ ኣጠንቂቁ ዘሎም ብኢሳያስ ኣፈወርቂ ዝምራሕ ስርዓት ህግደፍ ልዕሊ ኩሉም ስግኣት ስርዓቱ ብዶቡን ሰራዊትን ተሓፂሩ ዘሎ ሰብ ሓደ መንነት ህዝቢ ትግርኛ ተዛራቢ ናብ ንቡር ከይምለስ እሞ እቲ ስርዓት ዝሓዘ ህንፀት ሃገራዊ መንነት ናብ ሓደጋ ይኣቱ ከም ዘሎ ዘመላኽት ኮይኖም እቶም ሻዕብያ ዝፍቅረሎም ዘሎ ስነ ጥበበኛት ትግርኛ ገሊኦም ካብ ኤርትራ ወፃኢም ኣብ ኢትዮጵያን ወፃኢ ሃገራትን እዮም ዝርከቡ እዚ ግን ንሕውነታዊ ርክብን ህንፀት መንነትን ክልትኦም ህዝብታት ክበትኮ ከቶ ኣይክእልን እዮም ኣብ መወዳእታ ድማ ካብ ግሎባል ብርጌድ ንሓመዱ ዝተዋሃበ መግለፂ ክንቕርበልኩም ወግዓዊ መግለፂ ሓዘን ዓለም ለኻዊ ብርጌድ ንሓመዱ ደመኛ ህዝቢ ኤርትራ ዝኾነ ጉጅለ ህግደፍ ከም ሞትሩ ኣብ ቅትለትን መጮይትን ህዝብና ዝተዋፈሩ ሃሶሳትን ገይሮም ነቶም ካብ ሃገሮም ተሰዲዶም ሂወቶም ዝኣልዩ ዘለዉ ተቓለስቲ ቅሳነት ኣብ ምኽላእ ተዋፊሮም ኣሎም በዚ ምክንያት ከም መቐፀልታ ናይ ሕሉፍ ኣርሜናዊ ተግባራት ህግደፍ ለምውን ኣብ እስራኤል ብፃይናን መቓልስትናን ዝኾነ ኣባል ባይቶ በዓል ሓዳር ኣቦ ቆልዑ ብዘስካሕትሕ ኩነታት በቶም ምሳና ተሰዲዶም ዝመፁ ባራዩ ብቃፃም ኣብ ኣፍ ደገ ገዝኡ ሂወቱ ሓሊፈሎም ከም ዓለም ለኻዊ ብርጌድ ንሓመዱ ብዘጋጥሙ መስዋዕት ብፃይናን ዝተሰምዐና መሪ ሓዘን እንዳገለፅና ንሕና ከም ብርጌዳውያን ተቓለስቲ ነቲ ንሱን ቅድሚኡ ዝነበሩ ዝወደቕሉ ዕላማ ድርብ ትርጉም ሕራን ብዘለዎ ኣካይዳን ኣወዳድባን እትሕነ ብቓልሲ ዝጠልቦ ብሕጋውን ግብራውን መንገዲ እዮም ዓፀፈታ ግብረ መልሲ ክንህበሉ ኢና ኢሎም ቃልስና መስዋዕት ክሓተና ፀኒሑን ኣሎን ህግደፍን ሃሶሳትን ክሳብ ዘለዎም መስዋዕት ክኽፈል ምዃኑ ኣሚንና ብዝሓየለ ውዳበ ክንቃለስ ነተሓሳስብም ህግደፍን ስነ ሓሳቡን ከይተቐብረ ኣይክንድቅስን ኢና ክፍሊ መሪሕነት ግሎባል ብርጌድ ንሓመዱ ሎማዓልቲ ኣብ ዝርግሕ መግለፂ እዩ ክቡራት ተኸታተልቲ ትግራይ ሆራይዘን ንሰዓት እዚ ዘሰነደናዮም እዋናዊ ዜናታትን ሓደሽቲ ምዕባለታትን ኣብዚ ዛዚምና ኣለና ከምዚኦም ዝኣመሰሉ እዋናውን ሓደሽትን ምዕባለታትን ዜናታትን ንምርካብ ንቻነልና ሳብስክራይብ ላይክ ሸር ክትገብሩ ንዕድመኩም ሰላም